ናይ እግዚኣብሔር ሰላም ብክርስቶስ የሱስ ንዓኻትኩም ይኹን ቅዱሳን። ከመይ ኣለኹም? ደሓን ዲኹም? ንኽልተ ዓላማታት እየ ኣብዚኣ መፅእ ደለኹ። ቁፅሪ ሓደ እግዚኣብሔር ዝተመስገነ ይኹን፣ ኮንግራ እንኳዕ ኣብፀሓኩም ክብል ደሊ። ተምሃሮ መፅሓፍ ቅዱስ ኬብሮን ዓለም ለኻዊ ሃዋርያዊ ኣገልግሎት እግዚኣብሔር ዝተመስገነ ይኹን። ራብዓይ ዙር ተመራቆ ዓመት ሙሉእ ናይ ሰርተፊኬት ደረጃ ወዲእኩም ኣለኹም። እንኳዕ ሓጎሰኩም። እቲ ድቕፅል ዲፕሎማ ክትሰጋገሩ ምብቃዕኩም ንኣምላኽ ነመስግኖ ስለቲ ትግሃትኩም። እግዚኣብሔር ዝተመስገነ ይኹን። ካልኣይ ክብሎ ደልየ ዘለኹ ሕጂ ሓድሽ ብዙሓት ሰባት ተሓት ኣለኹም። እግዚኣብሔር ዝተመስገነ ይኹን። እቶም ሓሙሻይ ዙር ትምሃር ዘለኹም መበል 20-21 ፓርቲ በፂሕኩም ኣለኹም። ሻዱሻይ ግን ክንጅምር ስለ ዝኾንና ሻዱሻይ ዙር ክፍሊ ትምህርቲ መፅሓፍ ቅዱስ ኬብሮን ሓደ ዓመት ብደረጃ ሰርተፊኬት፣ ሓደ ዓመት ብደረጃ ዲፕሎማ፣ ሓደ ዓመት ካዓ ብደረጃ ዲግሪና ነመርቕ። ስለዚ ክንጅምር ስለ ዝኾንና እግዚኣብሔር ዝተመስገነ ይኹን። እቶም ባዕለይ ክምሃር ይኽእል እየ ትብሉ ናይ ድምፂ ቅዳሕ ኣለኩም ብድምፂ ተደሊኹም፣ ናይ ፅሕፈት ቅዳሕ ኣለኩም ብፅሕፈት ተደሊኹም። ባዕልኹም ኦንላይን ክትምሃሩ ትደልዩ ኣብ ታሕቲ ዘሎ ኬብሮን ሚኒስትሪ ዶት ኮም ኢልኩም ብምእታው ባዕልኹም ፈትሽኩም ክትምሃሩ ትኽእሉ ኢኹም። ሓገዝ እንድሕር ኣድሊኩም ካብኡ ኮንታክት ፐርሰን ኣለኩም ክድውሉ ትኽእሉ ኢኹም ማለት እዩ። እግዚኣብሔር ይመስገን። እንዳተኣለኹም በቲ ማሕበር በቲ ክፍሊ ትምህርቲ መፅሓፍ ቅዱስ እንዳተኣለኹም ሰሙናዊ እንዳተሰደልኩም ክትምሃሩ ትደልዩ ብመገዲ ኢሜይልኩም ከዓ ኬብሮን ባይብል ስኩል 6@gmail.com ኢልኩም ተመዝገቡ። ወይ ኣብ መገዲ ፌስቡክ ሊንክ ክሰድ ከልና ንዕፀቀጥኩም ከዓ ክምዝገቡ ትኽእሉ ኢኹም። ንዝበለፀ ግን ኣብ ታሕቲ ዘለዋ ቴሌፎኖት ተጠቂምኩም ኮንታክት ክትገብሩ ትኽእሉ ኢኹም። ኣምላኽ ባርኽኩም። ምሳሌ 11:9 ሰብ ንብፃዩ ብኣፉ ይደጥፍኦ ነፍሲ ጻድቕ ግን ይብል ትመፅሓፍ ክዛረብ ከሎ ብፍልጠት እያ ትናገፍ። ስለዚ ጳውሎስ ብዘይ ፍልጠት ክትኮኑ ፅቡቕ ኣይኮነን ድብል ዝነበረ ቀዳማይ ቆሮንቶስ 12 ወይ እውን ቀዳማይ ተሰሎንቄ 4:13 ብዘይ ፍልጠት ክትኮኑ ፅቡቕ ኣይኮነን። እግዚኣብሔር በዕሉ ኣብ ሆሴዕ 6:4 ህዝበይ ሰኣን ፍልጠት ጠፍአ ደይኮነስ ፕረዘንት ኮንቲኒስ ትንስ ሕጂ እውን ይጠፋ ኣሎ እዩ። ስለዚ ንኣማኒ ሰይጣን ኣጋንቲ ኮነ ደጥፍኦ ዘይምፍላጡ እዩ ደጥፍኦ ክንፈልጥ ይግባእ እዩ። ይቕሬታ ግበሩለይ ቅዱሳን። መወዳእታ ዘመን እናደለና ዝሓለፈ ዘመን ከዓ ይኣክል ክርስትና መንፈስ እንዳተባሃለ ብስምዒት እንዳተባሃለ ብጸሎት ጥራይ እንዳተባሃለ ምርሒት እንዳተባሃለ ጥራይ ኣይከይድን እዩ። ክርስትና ብቓል ኣምላኽ ጀሚሩ ብቓል ኣምላኽ ይድውድእ። መሰረት ናይ ሓደ ኣማን ናይ ማሕበር ኣምላኽን ቃል ኣምላኽ ይኸውን ዘለዎ ተወሳኺ ዘይኮነ ዋና እሱ ትንቢት፣ ፈውሲ፣ ምንጋፍ፣ መንፈስ ምራሕ እዚ ብቐጻልነት እዩ። እቲ ዋና ግን ኣምላኽ ዝመርሓና ዝዛረበናን ብቓል እዩ። ናብኡ ክንምለስ ይግባእ እዩ። ኣምላኽ ባርኽኩም። ታንክዩ።